ተወሳኺ ሓበሬታ ንኤርትራውያን ደለይቲ ስራሕ ኣብ ስዊዘርላንድ። ኣብቲ ብዕለት 7 ሚያዝያ 2020 ኣብ ፌስቡክ ዝተዘርግሐ ኣብ ምእካብ ምህርቲ ክዋፈሩ ንዝደልዩ ዝተመሓላለፈ መልእኽቲ፣ ገለ ክንጸር ዝግብኦ ሕቶታት ስለ ዝተላዕለ፣ ማሕበር ሜድያ ኤርትራውያን ኣብ ስዊዘርላንድ ነዚ ዝስዕብ ተወሳኺ ሓበሬታ የመሓላልፍ ኣሎ። መበገሲ ናይዚ ሓሳብ ንሰለስተ ቀንዲ ነጥብታት ንምትእስሳር እዩ። ቀዳማይ፣ ኣብ ዝሓለፈ 5 ዓመታት ገለ መራኸቢ ብዙሃን ስዊዘርላንድ ኣብ ስዊዘርላንድ ዝነብሩ ኤርትራውያን ኣብ ስራሕ ዘለዎም ድልየት ትሑት ምዃኑ ንገለ ውሑዳት ተርእዮታት ብምጥቃስ ንስእሊ ኤርትራውያን ከጸልሙ ፈቲኖም። ካልኣይ፣ ብዙሓት ኤርትራውያን ነበርቲ ስዊዘርላንድ ዝቐሰምዎን ዘጥረይዎን ሞያ ስለ ዘይጸንሖምን ነቲ ዕድል ክረኽብዎ ብዘይምኽኣሎምን ኣብ ዕዳጋታት ስራሕ ክወዳደሩ ኣይከኣሉን። ስለ ዝኾነ፣ ክሰርሑ ድልየትን ቅሩብነትን እናሃለዎም ስራሕ ስኢኖም። ሳልሳይ፣ ብሰንኪ ዝተፈጥረ ቅልውላው ምልባዕ ኮሮና ቫይረስ፣ ማሕበር ሓረስቶት ስዊዘርላንድ ምስ ኣገልግሎት ቴሌቪዥንን ሬድዮን ስዊዘርላንድ፣ SRF፣ ኣብ ዝገበርዎ ቃለ መጠየቕ፣ ኣብዚ እዋን እዚ ዶብ ሰጊሮም ዝመጹ ሰራሕተኛታት ስለ ዘየለዉ፣ ናይ 30,000 ናይ ጉልበት ሰራሕተኛታት ሃጓፍ ከም ዘለዎምን ምህርቶም ከንቱ ከይባኽን ስግኣት ከም ዝፈጠረሎምን ሓቢሮም። ማሕበር ሜድያ ኤርትራውያን ኣብ ስዊዘርላንድ፣ እዚ ብማሕበር ሓረስቶት ስዊዘርላንድ ተላዒሉ ዘሎ ሕቶ ሰራሕተኛታት፣ ነቶም ድሌት እናሃለዎም ዕድል ስኢኖም ዘለዉ ኤርትራውያን ክወሃብን ኣፍረይቲ ምዃኖም ንምርግጋጽን ምስ ወከልቲ እቶም ማሕበር ርክብ ኣካይዱ። ኣብ ነፍሲ ወከፍ ካንቶን ዝርከቡ ኣብዚ ስራሕ እዚ ክዋፈሩ ዝደልዩ ብዙሖም ብምፍላጥ፣ ምስቶም ኣብ ካንቶናት ዝርከቡ ማሕበር ንምርኻብ ከምቲ ኣብቲ ምልክታ ወጺኡ ዘሎ ምዝገባ ጀሚሩ። ስለዚ፣ ማሕበር ሜድያ ኤርትራውያን ኣብ ስዊዘርላንድ፣ እቶም ስራሕ ዝደልዩ ስራሕ ክረኽቡሉ ዝኽእሉ ዕድል ንምፍጣርን ብዝተኻእሎ መጠን ንድሌት ስራሕ ኤርትራውያን ንምጉላሕን ደኣ እምበር፣ ርግጸኛ ኮይኑ ንነፍሲ ወከፍ ደላዪ ስራሕ ኣብ ስራሕ ክእትዎ ዓቕሚ ሃልይዎ ኣይኮነን። ኣብቲ ብቐጥታ ብመርበብ ኢንተርነት ዝግበር ምዝገባ፣ ድሮ ልዕሊ 200 ድልየት ዘለዎም ተመዝጊቦም ምህላዎምን፣ ኣብቲ ካብ ዕለት 10 ሚያዝያ ክሳብ ዕለት 20 ሚያዝያ 2020 ብቴሌፎን ኣብ ዝግበር ምዝገባ ክምዝገቡ ድልየት ኣርእዮም ዘለዉ ካልኦት ኣማእትን ኤርትራውያን ክሳብ ክንደይ ድልየት ስራሕ ከም ዘለዎም ኣመስኪሮም ኣለዉ። ነዚ ብሓረስቶት ተላዒሉ ዘሎ ሕቶ ክምልሱ ቅሩባት ምዃኖም ስለ ዘነጸሩ ኸኣ፣ ነቲ ብገለ መራኸቢ ብዙሃን ስዊዘርላንድ ዝቐርብ ነቐፌታ ጌጋ ምዃኑ ከም ዘመስክሩ ዘጠራጥር ኣይኮነን። እዚ ተራእዩ ዘሎ ድሌትን ተበግሶን፣ ነቲ ብግዝያውነት ዝስራሕ ምእካብ ምህርቲ ጥራይ ዘይኮነ፣ ኣብ ብዙሕ ከድምዑሉ ዝኽእሉ ስራሕ ብምውፋር፣ ኣፍረይቲ ከም ዝኾኑ ብግብሪ ከም ዘርእዩ፣ ማሕበር ሜድያ ኤርትራውያን ኣብ ስዊዘርላንድ ብርእሰ ምትእምማን ክገልጽ ይፈቱ። ኣብቲ ኣቐዲሙ ዝወጸ ሓበሬታ፣ ገለ ስክፍታ ዝፈጠረሎም ሰባት ናይ ምጥርጣር ሕቶታት ኣልዒሎም ኣለዉ። ንሕና እውን ብወገንና፣ እቲ ምዝገባ ከም ዝተጀመረን ብዙሓት ድሌት ከም ዘለዎም ክነረጋግጽ ከም ዝኸኣልናን፣ ምስ ሓደ ካብ ወከልቲ ማሕበር ሓረስቶት ስዊዘርላንድ ብምርኻብ ተዘራሪብና። ንሱ ብዝሃበና ሓበሬታ መሰረት፣ እቲ ተበግሶ ኣዝዩ ዘተባብዕ ምዃኑ ብምግላጽ፣ ድሕሪ 2 ወይ 3 ሰሙን ምስ ምልዋጥ ኩነታት ኣየር፣ እቲ ስራሕ ብስሩዕ ክጅምር ተኽእሎ ከም ዘሎ ኣብሪሁ። ኣብ መደምደምታ፣ ማሕበር ሜድያ ኤርትራውያን ኣብ ስዊዘርላንድ ወሲድዎ ዘሎ ተበግሶ፣ ነቶም ሰራሕተኛታት ስኢንና ዝብሉ ኣካላትን ንኤርትራውያን ደለይቲ ስራሕን ምርኻብ ደኣ እምበር፣ ስራሕ ናይ ምርካብ ምሉእ ውሕስነት ከም ዘይህብ ከነጽር ይፈቱ። ማሕበር ሜድያ ኤርትራውያን ኣብ ስዊዘርላንድ።